مسكانا كجمر وداسي قرب مقدس الداسي لقينا كقاني لقويتا بس مزمور كبرو عللتا مسكانا كجمر وداسي قرب مقدس الداسي لقينا كغاني نقويتا بس مزمور كبرو عللتا بسمع ووالد وقصدوس هادو أملاك آمين بكريستوس كريستيان وولد ولدان منفس قدوس نفسان سمكم نجزاهير بتسل كما يكنكم كما يوعدكم كما ينسيكم يسوس نتوم دك مزامرتو كمزي بلو مقابي زنورو حد حبتان سبعي نبره نعوه جنزبكا يبتنالك عدلو نابلو حسولو سويعها زي بزعبها سمح له انتايو دقي مقابي كونني ايتقدني خامو سبساب مقابي نتك حبني بلو بتي مقابي خابلكو ويتاي كابزا شمتك سعرنيو كيبارو ايكلن كيلم من ما يحفر انتاي دا اخبري ويتاي كاشمتي مسعرني ابايتهم انتي قبرني زغرو حتى فلتكو بلا نتوم سبعدا ويتو بحدا سويعو نتقدماي نويتاي تفدي عدا هندي الله كابلو نسخة ميتي أترو زيدي بلو شعون السوون كاس حفظ أدها تقبل فالتف كاتقمت مو حامسا كاس أحاب بلو لحرو دمان حالك على نصافة أدها فندي بلو اتيون ميت غنطات سرناي بلو شعون السوون كاس حفظ أدها تقبل مو سمانا الكاس أحاب بلو نتعامل سنيا مكابي بتباب سلز قبره قويتون عدو مغنياتو كابدك برهانسي دكز عالم زياء أبنا برا عالم يبال حاتو إيو بينو أرستنا كاب دك برهانسي دكز عالم زياء أبنا برا عالم يبال حاتيهم زبك خوني جزين مدابن جيرنا كنبغو زلنا كفل الصحف زي زياداون مستيرنا يتملقتن مجلسنا يتملقتن أبو لوكاس ونجيل أو ترجمة ونجيل لوكاس معرف 16 كفارة حدا جميرو بمرو تزحفنا لهم أبتز صحف كم زنب بنايو بحسب لنا علي أبتز صحف كم زنب بنايو هذا هفتام سبعين نبرة يبل هفتام سبعين كا سبعة مسيوم إذا مجابي غير كاشم كايو زل حسب نبرة كايزر والكالو بسنة سرعة أيام حدرن زلوا يلام نجارو لك عند دراما زرانايو شعورتي هفتام سبعين نتي مجابي لوزي شو سب شو أكل سويعو بزعبها خاصة معزل غنتايو سلازم نسخة مجابك تكون أي تغلني خا سلازم مجاب النتكا سلطانكا سبساب سرحكا أركبني بلو بيو بدي حرزت مجابي هذا حسب حسيو ويتاي كابش متى مستعارني أنت يا خجبر كيلمني حفر كيبارها أي كإذن سلازم ويتاي كاب سلطان مستعارني أبتنا إذا العالم أبايتهم متان قبلني حجي خبر زلني ثلاث قبله هذا حسبه هذا بالحات أمسه شعوب نتوم سبع رابويتو باب هذا سويعو نتحدى كند عدالة كايلو ميتي بترو زيتي إلو هنكا عداها سبساب عداها نزيز مسل زنبرك على قاه نزيز مسل كاميت جن حمسة كاز حافظو نتقال كان ساقة بيتاي كندي زودكا بيتها زودني ميت كنتال سرنايو إنكا معدها زيو جنا هات ميت كنتال سرناي 8 كنتال هيكا صحاف بلويلو سلازي من البات نزل مستقل زملكت كريستوس أملاقنا بمثالين حواريات نجيرو أكيد من فرساويان نبرو
أبتحت ورد إن عند الأميون أين تعيزون أتيهم فقر جنزب زنبرم فريساويان كا نزيم السمعو الله قصلو زوجهم نركينا أتعبتم سواي منيو ثلاثة واحدو ويتانان أملاخنان مرحنينان يسوع كريستوس أتمكابو قينو أبتحتو السرح الزنبرة نتوم زم حضرون سوات كعدا الناس حافة ندالك حزقي الزنبرة دخلت أمساتي رقمي تولو تقدماي حابتان سبعي يلو زاوير ناي حابتي محدرة ذهبو نبرت كونن سكا ذهبو حابتان سبيلو إذا حابتان سبعي ذي كي مدسوته ندخاتات كي يبلعه نسونات كي يسقبه نعرقات كي كدنا زمن هوتو يبكى أما شرشها زاوير أملا بالحمام مغنيو نامو تسوعو نرى تمسبات نسيم نبرت كاي بتنكالو زولو زاوير نزهابتان ذي እግዚአብሔር ናሃብቱ ከመሐደር ሀብቱ ህልው ጸጋ ህይወይ ግና ነታሃብቲ አይመቆተሉ አይመጥ አንድፋታት አይብልዓን ንጥሚያት አይጽገበን ከነብር ስለዘይክል የካኔርካ ሞት ስለይተርፍ እግዚአብሔር በሕማም ጌርና ተሰብጸው ልክ አሁን ነህስቂያስ ከተመውት ካሞ ሐዳርካን ናብራኻን ንግስነትካን አመሐደር ዝበሎ ነዛሃብታ መስው አይዚ እግዚአብሔር አምላክ በሕማም ጌሩ ይጽውዓ ሽዑ ሕማም መስሐዞ عصرمت مسركبه نامت مستقراربه كم زبل حساب يحسب سالهم لهم انتاي اذا حسب እግዚአብሔር ሀብት ንብረትን ይብኒ بعد ጸጋ ሆይኔ ሀብት ንብረተይ ከመሐድር ስልጣን ዓዲልኒ ግና ካብ ንብረተይ ሓንቱ ፋይ መስወትኩን ንድኻታ ታይብልዓኹን መጋረጃ ቤት መቅደስ አይገዛኹን ንሕዝናት በገንዘበይ በንብረተይ በሀብተይ ገይረ አይለበስኩን ስለዚህ ካብዚ ሀብት እዚ አርቂቑ ስጋይና መቃብር ነፍሰይ ከዓ ካብ ስጋ እንተላፈልዋ ሊሕርሞት ክምጽውት አይክእልን ንድኻታት ከብላ አይክእልን ذكر تجبر አይክእልን ንጥሚያት ትቀድም አይክእልን ህይወተይ ከብቅዕዩ ስለዚህ ቅድሞተይ እንታይ አትገብር ዘለኒ ሓደ ሐሳብ ምናልባት ንዓና ኩላትና ዝምልከተና እዩ ጉልበት ኣለና ካብ ጉልበትና ክንገብሮ ዝግባአና ኣሎ ካብ ገንዘብና ክንገብሮ ዝግባአና ኣሎ ካብ ግዜና ካብ ዝተፈላለየ ካብ እሙረና ክነውፍዮ ዝግባአና ብዙሕ ነገራት ኣሎ ሓደ ሰብ ገንዘብ ተልይዎ በገንዘቡ ጉልበት ተልይዎ በጉልበቱ ሐሳብ ተልይዎ ሐሳቡ ነቶም ካብኡ ዝደልዩ ሰባት ካብቲ ዘለዎ ሃብቲ ከመቕል ግዴታ ኣለዎ ናልባት ከምዚ ኸማይ ብዙሓት ግን ክሳዕ ሞትና ዝኣክል ግዜ ምንም ስለዘይንገብር እዚ ሃብታም ሰብኣይ እግዚኣብሔር ኣምላኽ ብሕማም ሰምፅኦ ዓሻ ኮይኑ ሂወቱ ከብቅዕ ስለዘይከኣለ ግን ብጥበብ ሓደ ሓሳብ ሓሰበ ስለዚ ሞት መፅኡ ሕማም መፅኡ ንብረትን ሃብትን ነይሩኒ ነዚ ነገር እዚ ሕዲጉ ክቐትለኒ ብሂወት ኣይክነብርን እየ ክገብሮ ዝግባእ ንላ እንታይ ኢሉ ሓሰበ ሽዑ መጀመርታ ነቶም ድኻታት ፀውዕ ኢሉ ንሓደ ፀውዕ እንታይ ኢልዎ ክንደይ ይዕዳ ዘለካ ማለት እንታይ ይሽግርካ እንታይ ፀገም ኣለካ ክብል ሓተቶ ኣነስ ጎይታይ ቀለብ ዝበሃል የብለይን ምንም የብለይን ስለዚ በዚ ነገር እዚ ተሸግረ ኣለሁ ኢሉ እቲ ሰብ ተዛረበ ኢሉ ብድሕሪ እዚ እቲ ሃብታም ሰብኣይ እንታይ ኢልዎ እምበኣርከስ ህንካ ዘድልየካ ዘበለ ውሰድ ከም ደስ ዝበለካ ከዓ ተመገብ ኢሉ ነቲ ሰብ እዚ ሽጉር ኣቃለለሉ እዩ ነቲ ካልኣይ ፀዊዑ እንታይ ዕዳኻ ኢልዎ ጎይታይ ኣነ እውን ዝብላዕ እንስተን ምንም የብለይ ድኻ እየ ኢልዎ እምበኣር ህንካሞ ካብ ዘለና ሃብቲ በሰት ብላዕ ስተ ተመገብ ሂወትካ ከዓ ኣስተኻኽል በሎ ክልቲኦም ቶም ድኻታት ብሓፈሻ ቶም ስኡናት መሪቆም ኣመስጊኖም ከዱ ጎይትኡ እቲ ሃብታም ዝተባሃለ እግዚአብሔር ሃብትን ጸጋን ዝዓደሎ ብጥበብ ስለዝሰርሖ ንኣዶ ይብል ኣብቲ ኻልኣይ እንተዳኺልና ከዓ እቲ ሃብታም ዝተባሃለ እግዚአብሔር ኣምላኽና ባዕሉ ጎይታናን መድሓኒናን ኢየሱስ ክርስቶስ እቲ መጋቢ በዓል ስልጣን ኣብ ትሕቲ እቲ ሃብታም ኣብ ትሕቲ እቲ ንጉስ ኮይኑ ዝግዛእ እሞ ከዓ ነቶም ትሕቲኡ ዘለዉ ዝገዝእ ዘመሓድር ዝተባሃለ ከዓ ብስልጣነ ክህነት ንኸመሓድሩ ንኽእዝዙ ንኽመርሑ ማዕረግ ናይ ሃዋርያት ዝተቐበሉ ናይ ቅድስት ቤተ ክርስቲያን ኣቦታት እዮም ነዚ ዘይቆልዕ መጋቢ ኢልዎ ዘሎ ብሓደ ኣብ ኣገልግሎት ዘይተፀምደ ካህን ይመስሎ ኣነስሕ ተባሂሉ ዘይነስሐ ኣቑሩብ ተባሂሉ ዘይቑረበ መሃር ተባሂሉ ዘይመሃረ ጓሲ ተባሂሉ ዘይጓሰ ከም ሓደ ካህን ገይሩ ይቐምጦ እዚ ካህን እዚ እግዚአብሔር ኣምላኹ እቲ ሃብታም ሰብኣይ ስልጣን ሂቦ ኣብ ትሕቲ ህዝቢ ክጓሲ ንምእመናን ከመሓድር ስልጣን ሂቦ ከብቅዕ ግና ዘመኑ ሙሉእ ብዛዕባ ምጉሳይ ብዛዕባ ምምሃር ብዛዕባ ምስትምሃር ኣይገደሶን
እግዚአብሔር ግን ሕማም ገይሩ ናብ ሞት ይዘውዖ ሽዑ ካህን እንታይ ይሓስብ ስልጣን ተዋሂብን ነይሩ ክህነት ተዋሂብን ኣሎ ግና ኣይሰርሐኹልን ስለዚ እንተ ደኣ ሞይተ እዚ ክህነተይ ከም ብሓድሽ ድሕር ሞት ከነስሓሉ ከናዝዘሉ ከቑርበሉ ኣይክእልን ኢሉ ናብ ልቡ ይምለስ ሽዑ እንታይ ይገብር ነቲኦም ባስዮም ዝተባሃለ ሰባት ይፅውዖም ነቲ ሓደ እንታይ ይብሎ ንእግዚአብሔር ኣምላክካ ንጎይታኻ ሰለቃሕኻዮ ምስ ጎይታኻ ዘለካ ልቓሕ ክንደይ እዩ ሳለኹም ዲኹም ሽዑ እቲ ድኻ ሰብ ወይ ከዓ ተሓጥእ ሰብ ጎይታይ ሚእቲ እንታይ ኢልዎ ተኸተልክማ ዲኹም ሚእቲ ዕትሮ ዘይቲ ሚእቲ ዕትሮ ዘይቲ ልቓሕ ዘለኒ ብጣዕሚ ከቢድ ዝኾነ ልቓሕ ተለቂሐ ዘለኹ ኢልዎ ዘይቲ ማለት ብሚስጥር ክቐምጦ ከለብዚ ኣነስ ጠቕሊለ ካብ ሃይማኖት ርሒቐ ፀጋ መንፈስ ቅዱስ ካብ ሰብነተይ ኣርሒቐ ክሒደ ስለዚ መንፈስ ቅዱስ ካብ ሰብነተይ ኣርሒቐ ዝተዋሃበሊ ፀጋ ውልነት ከዓ ኣጥፊአ እየ ኢሉ ናብቲ ካህን ይቐርብ እምበኣር እንካ ዕዳኻ እዚ እዩ ግና 50 ኢልካ ፀሓፍ እታ 50 ሒዙ ይኸይድ እዚ ማለት ሓጢኣት ገይሩ እዩ ፍጹም ዝኾነ ሓጢኣት ሰሪሕ እዩ ግናኸ ዓቕሙ ድኹም ስለ ዝኾነ ጉልበት ስለ ዘይብሉ መንፈሳውነት ስለ ዘይብሉ ብቕዓት ስለ ዘይብሉ ኣብዚ ቆነና እንተዳሂቦ ክጠፍእ ስለ ዝኽእል ሰብቲ እቲ ካህን እንታይ ይገብር ኣብ ሕድ ኣቢሉ ዓቐብ ዝኾነ ቆነና ይሂቦ ዝተረፈ ቆነና ከዓ መን ይስገመሉ እቲ ካህን ይፀመሉ ይሰግደሉ ምክንያቱ ጉልበትን ዓቕምን ስለ ዘይብሉ እዩ ነቲ ካልኣይካ ይፅውዖ ንስኻ ዕዳኻ ክንደይ እዩ ንጎይታ ዝውደካ ክንደይ ዕዳ ኣለካ ኢልዎ ሽዑ እንታይ ኢልዎ ሚእቲ ኩንታል ስርናይ ኢልዎ እምበኣር ንስኻ እውን ዕዳኻ ሚእቲ ኩንታል እዩ ነይሩ ግና 80 ኢልካ ፀሓፍ 20 ጉዲለልካ ኣለኹ እዚ ማለት እቲ በዓል 80 ካብቲ በዓል 50 ዝሓሸ ብቕዓትን ሓይልን ጉልበትን ዝነበሮ ሰብ እዩ ስለዚ 80 ስገዶ ፅሞ ቆነናኻ ይኹንካ ትዝተረፈ ግን ኣነ ባዕለይ ፀይረ ክፀመልካን ክሰግደልካን ክደኽመልካን እየ በዚ ከዓ ፍፁም ዝኾነ ድሕነት ክትረክብ ኻይል ትኻህን ሓደ ብልሒ ዘለዎ ነገር ይሰርሕ ሽዑቲ ስልጣን ዝሃቦ እግዚኣብሔር ነቲ ካህን ከምዚ ኢሉ ይንእዶ ብጥበብ ስለ ዝገበሮ ከምዚ ኢሉ ይንእዶ ካብ ደቂ ብርሃንሲ ደቂ እዚ ዓለም እዚኣ ኣብ ናብራ ዓለም ይባላሓት እዮም እዚ ማለት ደቂ ብርሃን ተባሂሎም ዘለዉ ባህታውያን መነኮሳት ገዳማውያን ኣቦታት እዮም ደቂ ዓለም ተባሂሎም ዘለዉ ከዓ እቶም ሃብታማትን እቶም ካህናትን እዮም እቶም ሃብታማት ኣብ ዓለም ምስ ህዝቢ እንዳነበሩ ከለዉ ብገንዘቦም መፅዊቶም ንድኻታት ኣብሊዖም ንቤተ ክርስቲያን ሰሪሖም ንቤተ ክርስቲያን ሂቦም ብብዙሕ መገዲ ናብራ ዓለም ከይጎደሎም ካብ ናብሮኦም ከይተሰናኸሉ ግና ብዝነበሮም ፀጋን ሃብትን ጽድቅን ቅድስና እንዳሰርሑ ይኸዱ እሞ ናብ ቅድስና ደረጃ ይበጽሑ ኣለና ዲና ስለዚ እቶም መነኮሳት ባህታውያን ኣብ በረኻን ኣብ ቁርን ኣብ ፀሓይታን ብክንደይ ከብተት እዮም ነቲ ቅድስና ዝረኽብዎ እቶም ኣብ ዓለም ዘለዉ ግን እንዳነበሩ ከለዉ ብዘለዎም ፀጋን ሃብትን እንተመፅኢቶም ተዳሓጊዞም ተብሊዖም ተኸዲኖም ቅዱሳን ይኾኑ በዚ እዩ ካብ ደቂ ብርሃን ደቂ ዛ ዓለም እዚኣ ኣብ ጠብ ዓለም ኣብ ናብራ ዓለም ይበላሓቱ በቲ ካልእ ገዳማውያን ባህታውያንን ብሽግርን መከራን እዮም ናብ ቅድስና ዝበፅሑ ብጥሜት ብፅሚ ብቁሪ ብኣስሓይታ በቲ ብመናፍቓን ለይቲ ብኣራዊት ናይ ፀልማት ክብደት ግርማ ለይቲ ተፃዊሮም ይዓርፉ ካህናት ግን ኣብ ማእከል ዓለም ምስ ህዝቢ እንዳነበሩ ከለዉ ለይትን ቀትርን ብፀሎት ብምህልላ ብትምህርቲ ብንስሓ እንተ ደኣ ተጊሆም ቅድስናን ጽድቅን ተቐበልቲ ይኾኑ ስለዚ ኩሉ ዝገብርዎ ብጥበብ ኣብ ማእከል ዓለም ስለ ዝኾነ ካብቶም ደቂ ብርሃን ደቂ ዛ ዓለም እዚኣ ኣብ ናብራ ዓለም ይባላሓት እዮም ኢሉ ነቲ ብጥበብ ዝሰርሐ ሃብታም ይንእዶ ነቲ ብጥበብ ዝሰርሐ ካህን ከዓ ይንእዶ ሃብታም ኮይኑ ክሳብ መጨረሻ እንተ ደኣ ዘይመፅኢቱ ንጥሙይ ዘየብልዑ ሽግር ቤተ ክርስቲያን ዘይከዲኑ ሽግር ምእመናን እንተ ደኣ ዘይሸፊኑ እቲ ሰብ እዚ ኣብ መወዳእታ ሞት ኣይተርፎን ናበይ ዝኣቱ ናብ ገሃነመ እሳት እዩ ነዚ ኣብነት ክገብር ውርድ ኢሉ ጎይታ ብምሳሌ ምስ ነገሮም ሓደ ሃብታም ሰብኣይ ነበረ ኢሉ ካቐፂሉ ኣይሁዳውያን ኣላጊፆም እዮም 100 ነይርዎ 80 ፅሒፍሉ 100 ነይርዎ 50 ኢሉ ፅሒፍሉ ዝብል ምሳሌ ምስ ነገሮም ፈተውት ገንዘብ ስለ ዝነበሩ ኣላገፁሉ ይብል ምስ ኣላገፁሉ መሊሱ ከዓ ሓደ ምሳሌ ነጊርዎም ነነውየን ኣልኣዛርን ዝበሃሉ ክልተ ሰባት ነበሩ ኢሉ እቲ ነውየ ጽቡቕ ናብራ ዝነብር ሃብታም ዘግይፅ ክዳን ዝኽደን
بعد ጸጋ ነበረ ግና ምንም ዘይመጽውት ምንም ብዛዕባ ተኻረረ ሃይ ዘይብሉ ሰብ ነይሩ አልዓዛር ዝበሃል ግን በሕማም ድውይ ብድኽነት ከዓ ሕሉፍ ነበረ ሕልፍ ዝበለ ድኽነት ዝነበሮ ምንም ዘይነበሮ ጥርሑ ዝኾነ ሰብ ብናብራ ዓለም ኣብ ትሑት ናብራ ዝነበረ አልዓዛር ዝበሃል ሰብ ነበረ እዩ ብድሕሪ እዚ አልዓዛር ሓመመ ብኽንደይ ሽግርን መከራን ክሓልፍ ከሎ ምናልባት ካብቲ ርፍራፍ ካብ ጥዑይ ምግቢ ካብ ጥዑይ እንጀራ ካብ ጥዑም መስተ ሲትረፍ ካብቲ ተረፍ ናይቲ ሃብታም እንተረኸበ ኢሎም ሰባት ጼሮም ናብ ቤት ነዌ ኣምፅዎ እዮም ነዌ ግን ካብ ዘለዎ ሃብቲ ክነቅል ሲትረፍ እቲ ዝኩሓት ምግቢ ክህብ ዘይፈቱ ሰብ ስለ ዝነበረ ምስ ረኣዮ ብጣዕሚ ሓረቐ ተናደደ ኣብ መወዳእታ ከዓ ኣላገፀሉ ሞ ስለ ዘይተረፍ ግን እቲ ሃብታም ሞተ ተቐብረ እዩ እቲ ድኻ ከዓ ሞተ ናብ ሕቑፊ አብርሃም ከዓ ወሰዶ ንምንታይ እዩ ነቲ ሃብታም ሞተ ተቐብረ ኢልዎ አልዓዛር ግን ሞተ ናብ ሕቑፊ አብርሃም ከደ ይብል ሓጣን ይሞቱ ናብ መቃብር ናብ ሲኦል ከዓ ይወርዱ ናብ ገሃነም እሳት ይቕፅሉ ጻድቃን ግን ይሞቱ ስጋኦም ካብዚ እንተተረፈ ነፍሶም ግን ናብ ሕቑፊ አብርሃም ናብ ይስሐቅ ናብ ያዕቆብ ትሰግር ስለዚህ ነቲ ዝቐዲሙ ዝነገሮም ምሳሌ ብተግባር ከሪአን ከሎ ሃብታማት ኮይኖም ከይመጽወቱ ካብ ገንዘቦም ከይሃቡ ዕሽር ከይከፈሉ በኹራት ከየውፁ ጥምያት ከየብልዑ ዕሩቃት ከይከደኑ እንተራ ክሳብ ፍጻሜ ዘመኖም ጸኒሖም ይሞቱ ከምቲ ነዊሕ ከዓ ናብ ገሃነም ይኣቱ ከምቲ በሊሕ ሰብኣይ ግና ኣእምሮ ገይሮም ከም ብሓድሽ ሕልኖም ኣበራቢሮም ካብ ሃብቶም እንተሃቡን መጽወት እንተብልዑን ንድኻታት እንተሓለዩን ግና ብብልሒ ስለ ዝገበርዎ ብጥበብ ስለ ዝገበርዎ ኣብ መወዳእታ ኣብቲ ትንሣኤ ዘጉባኤ ምስ ኮነ ንጻድቃን ይቆሙ እግዚአብሔር አምላክ ተሃብታም ተባለ ሰብኣይ ከዓ ይንቅዶም ይምግሶም እግዚአብሔር አምላክ ንስቶም መወዳእታ ዝምጎሱ ክገብረና ካብ ሕጂ ጥበብ ንሱ ዓለም ይዓድልና ዝመሃረና እግዚአብሔር አምላክና ክብር ምስጋና ይሁን ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን